سلام كم يتوعلو كرات تغطاتلتي فنوى إيري تي في نلوم غدام 23 ميازيان فرق معتن فرعان استدالوه زينا ومسناد وحيدنا لكم قريبنا لنا نكتتا لكم بخبر زعدم خالد محمد برهان بقند نتبتات خفلم أبنو زوبا سجنيتي حرصوتن بيت صحفة حرشان مدلاتهم نخرامات يتصفلو شنفر هجروا محبر حربية تاسون كلام كينات إيرترا زوادو نابالاتو نايلقح الدلان مشاجيو نبرتم محدار كوابي عدفا كاي وفراتات معقاب ماين حمدن يكايد لو شبراو بجل الشباب بكتما معادشو بزكايدو متكعتبهم شدوشتا سبات تقاتلهم منقسي النيجر توسخ السراويت هاجرات أوروبا بهاجرو خوافر كنزة فكد أغليتو روسيا مسل حبرات منقسات أمريكا أزغة خطكايد دلوتي كمزلا نتصيرا زرزر زينا أب نوزوبا سجنيتي حرصوتن بيت صحفة حرشان مدلواتهم نخرامات متصفاف جمهور وسرح بتصبغ يغطل كم زلو تحبيرهم على في بيت صحفة حرشا بتنوزوبا تو إياس واسفا ونيرينا بزها وحبريتا زاقيت شوعة شحن 500 هكتار نحرشا مريت بتراكترات أو عرن يحرس كم زلو مروز أزرقتي سرناي مشلا نايزيتي أدرن دنشن دما برتعوي واقا نحرصوت كعدل تدالي مهلاو تفريتهم ترى معقب ماين حمدن اب مخعبات اوتوت مسرتاو سلازخونه اب 18 ممحدارات كبابي بزتخايده غوسغوساتن زوص مدبن 5000 متر قناتاو زالان شحن 510 متر كيوب كترن اب نحرشا بوتا كمون شحن 500 متر قناتاو زالان 200 متر كيوب كترن اب مايكوعتات كسرحن كلو 500 متر ملي وحجاب استفلالي بوتاتات بوفرا 5 توادد غليصوم أتو إياس واسعيبو حرصوت أبلع لتمكرهم زد اليوم مياوي حابريتان مخرن نخرهبو أبستفلالي نقطاتات سب ميا حرشات وافيروم كمزلو بمتكاس بركوت مهرتن محفاظ تسعرهم كزايدو تلابيوم حرصوت بوغنم قراوتهم اللساليسهم جمار زنابي تسبيو خمزلو بمحبار منيستر حرشان يتقلباتهم أبوانو كمل لسلهم تمحتينهم سرحتنياتات منقسي نقحات حبرة الساب أب أقداسنة مخفال قبرن كارتسن نمبرخن كم بهلي نمسراتن كلا ستراخت صاوتو خمس قبا بعصر تشلوش ميازيا عبارونتو أبتو هبن حفشاوي أمرات قبرن كارتسن زملكت هستمرو تقليتهم على في بيت صحفتات هاوشت هاجر أبزوا قاش باركا أتو أمان إل كويتو ترجمن ربحان كاب قبرن كارتسن بسفي حد حرم براه سرحتنياتات منقستي زلو مرداتا بمعباي حبرة الساب زي ترف زي قنتاوي قديت مخانو تجنزيبو بنقحات كواسان أبوانو زقبوك خفلن منتي بعتب كواسو واتحساسيبهم مخفال قبرن كارتسن مستوب محبر قطباوي هيوت زيقاتاتنا من محياش زوطانون زتكبرون مدبات كاتتاو متأسار سلزلو أتو أمان إل عينتاوي قبرن كارتسن كفافلو أمن بزملكت زرزراوي حابريتا دحر مهاب قبرن كارتسن كونزف زي قبوو قديتا ناي نفس وكف زيقا سلزخوانا نتكباريو نقحاتن وهود سعرن كمزدل ياغنزيبوم أموداتا حلف بوليتيكا وقديات هقدف أبزو باقاش باركا أتو أحمد طاهر أبزو محلالوفو ملغتي سرحتنياتات منقستي بحفشا كادرات دما بفلاي أب قبرن كارتسن زلو مرداتا بمبراغ أب مكاب قبري زقات متساقماتا ملاي العلا استواتوه قبرو تلابيوم شنفر هاجراوي محبر حربينياتات سونكلام كينات إيرترا زوبا دبوب أب نوزوبا من دفران نزركبو 10 أبالاتو 560 شحن عفا ولد زيبلو لقاح بمفقاد من نواب روم زم حيشلو بايتا يماشاشو كم زول لقليصوم بعصر تشوعة ميازيا بكتما من دفرا بستخايدة سنة سرعات تزوها بلقاح نفس وكف تتكامي كاب سالاسا كسا 4 شحن عفا محانوز تغسى حلافي شنفر آتو ولدز قتيدروس بوحلو المحدرة هيوتهم كلوتو تثبيت كم زقبور اللهم حبيروم تجنزب أب بريطانيا زغمتو قدوسات زيقاتات زلقسو خمس خناز تقيسو دما تربحي تتكامنت نخلو تتكامتي لقحوم أبقزيو خمالسو تلابيوم أب هاجراو محبر حربينياتات سونكلام كينات إيرترا حلاف خفلي تهدسون داقم موهدن أتو أبراهام كفلت إنبوغنو تعلامة مبقس جنزب رخيمهم أبزد معلو عودتات توافيروم نبابروم كم حيشو مخانو بمتكاس من تحوار نبرتن من محداراتن كم زي في الليوم زخاخيروم حدا خبت تكمتي أبزها بوريتو سلتي استرح ولهم عدل دحرم مزقان تفقيد اللهم نزولو جنزب نتي بعقم جميروز سنحم رباح تريد بأب معبال كم زو علو قليصوم أب نوزو بحجاز نبرت من محدار كبابي عدفا كايت بزولت ماي بمعقاب
እቶታውነት ሕርሻ ክብን ምባል ወፈራታት የካይዱሎም ኣብዚ ሓለፈ 3 ዓመታት እኹል ዝናብ ስለ ዘይወቕዐ እቶታውነት ሕርሻ ከምቲ ትፅቢት ዝተገብረሉ ከም ዘይነበረ ዝተቐሱ ተሳተፍቲ ካብ ፈለማ ወርሒ መጋቢት ጀሚሮም ትሕተ ባይታዊ ማይ ንምህብታምን ኣከባቢ ንምርጋእን ይነጥፉ ከም ዘለዎ ገሊጾም ኣካያዲ ስራሕቲ ምምሕዳር ከባቢ ኣቶ ኣድም ስዒዳይ ኣብ ዝሃቦ ሓበሬታ ዓድታት ዓድ ፋካይ ዓድ ቀይዕ ዓድ ቁርባን ዓድ ሰሊም ዓድ ማናን ዓድ ሸደሊን በብኸባቢኦም ይነጥፉ ከም ዘለዎ ብምሕባር መዓልታዊ 200 ጉልበት ሰብ እናዋፈረ ዛጊት 80 ሄክታር መሬት ከም ዝተጀረፈ ኣፍሊጦም ኣብቲ ምምሕዳር ከባቢ 600 ሄክታር ዝሕረስ መሬት ከም ዘሎ ዝተቐሰ ኣመሓዳሪ ምምሕዳር ከባቢ ዓድ ፋካይ ኣቶ እድሪስ መሐመድ ማሕሙድ ናይ ማሕረስ ትራክተራት ኣብ እዋኑ ክምደባሎም ተላብዮም ካብ ከተማ ሓጋዝ ንሸነኽ ደቡባዊ ምዕራብ 15 ኪሎ ሜትር ርሒቑ ዝርከብ 6 ዓድታት ዝጥርንፍ ምምሕዳር ከባቢ ዓድ ፋካይ ልዕሊ 260 ነበርቲ ኣለዎ ኣብ ንዞባ ዓዲ ቀይሕ ኣፍልጦ ሕጊ ብሓፈሻ ኣብ ምክልኻል ገበን በደላትን ሓደጋታት ትራፊክን ዘሎ ንቕሓት ድማ ብፍላይ ክብ ንምባል ንነበርቲ 21 ምምሕዳራት ከባቢ ተምሃሮ ካልኣይ ደረጃ ኣስተምህሮ ተዋሂቡ ኣዛዚ መደበር ፖሊስ ትንዞባ ተለንተ እንድሪያስ ተኽለ ገርግሽ ኣብ ዝሃቦ መብርሂ ዜጋታት ንሕግታትን መምርሒታትን ብምኽባርን ብሰናይ ክብርታት ሕብረተሰቦም ብምምልላስን ካብ ገበንን ነውርታትን ክቆጠቡ ተሓሳሲቡ ሕጊ ዘይምፍላጥ ካብ ተሓታትነት ስለዘየድሕን ተምሃሮ ነዚ ተገንዚሞም ኣብ ትምህርቶም ከድህቡ ገበናት ንምክልኻልን ዝፈጸምቶም ኣብ ቅድሚ ሕጊ ንምቕራብን ድማ ህዝብን ተምሃሮን ምስ ፖሊስ ተዋሂዶም ኣበርክቶኦም ከዕዝዙ ተላብዮም ሓላፊ ምክልኻል ገበን ኣቶ መሐረና ሃይለን ሓላፊ ትራፊክ ኣቶ በረኸት ሲዩምን ብወገኖም ሕግታት ትራፊክ ዘይምኽባር ብሓፈሻ ንሓደጋ ስለ ዘቃልዕ ተጠቀምቲ ጽርግያ ነቑጣታት ክኾኑ ተጠቀምቲ ጽርግያ ጥንቁቓት ክኾኑ ኣዘኻኺሮም ተሳተፍቲ ብወገኖም ሕግታት በግቡእ ክፈልጡን ከስርጹን ስለ ዝግባእ ዝካየድ ጎስጓሳት ቀጻልነት ክህልዎ ተማሕጺኖም ዝኸበርኩም ተዓዘብትና ዝስዕብ ኣህጉራዊ ዜናታት እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም ዜና ወጻኢ ሽበራዊ ጉጅለ አልሸባብ ኣብ ከተማ ሞቃዲሾ ብዘካየዶ መጥቃዕቲ ቦምብ ሰብኣዊ ክሳራታት ከም ዘወረደ ተሓቢሩ በቲ ትማሊ 22 ሚያዝያ ቤት መግቢ ዝተኻየደን ነፍሰ ቅትለታዊ ምንባሩ ዝተገልጸን መጥቃዕቲ አልሸባብ ብውሕዱ 6 ሰላማውያን ሰባት ከም ዝተቐትሉ ተገሊጹ ውስያት ዝርከቦም 7 ካልኦት ከም ዝቆሰሉ ዝሓበሩ ሰመዝ ጸጥታ ሶማልያ ቁጥሪ ምዉታት ክዛይድ ከም ዝኽእል ኣሚቶም ዝሓለፈ 18 ሚያዝያ ሽበራዊ ጉጅለ ኣብ ልዕሊ ህንጻ ባይቶ ሶማል ናይ ሞርታር መጥቃዕቲ ከም ዘካየደ ዝሕብሩ ጸብጻባት ነቲ ኣብ ቀረባ መጻኢ ክካየድ ተወጢኑ ዘሎ ምርጫ ንምትዕንቓፍ ዘካየዶ ዘሎ ምዃኖም ምስቲ ሃገር ቅርበት ዘለዎም ተንተንቲ ዝገልጹ ባይቶ ኒጀር ተወሳኺ ሰራዊት ሃገራት ኤውሮጳ ኣብ ሃገሩ ክዋፈር ንዘቐረበ እማመ ብልዑል ድምፂ ኣጽዲቕዎ ባይቶ ኒጀር ትማል 22 ሚያዝያ ኣብ ዝወዓሎ መጋባእያ እዩ ነቲ ፕሬዚደንት መሐመድ ባዞም ኣብ ዝሓለፈ ወርሒ ለካቲት ምስ መንግስቲ ፈረንሳ ዝበፅሖ ስምምዕ ምውፋር ተወሰኽቲ ኣባላት ሰራዊት ብዓብላሊ ድምፂ ተቐቢልዎም ኣብ ዝሓለፈ ወርሒ ሕዳር 2021 ንህላወ ሰራዊት ፈረንሳ ኣብታ ምዕራብ ኣፍሪቃዊት ሃገር ዝቃወም ሰፊሕ ሰላማዊ ሰልፊ ከም ዝተኻየደ ዝሕብሩ ጸብጻባት እዚ ሓድሽ ውሳኔ ባይቶ ከቢድ ህዝባዊ ቁጥዐ ከላዕል ከም ዝኽእል የረድኦም ኣብ ማሊን ቡርኪና ፋሶን ድሕሪ ዝተኻየደ ዕልዋ መንግስትን ሰፊሕ ህዝባዊ ተቃውሞታትን ኣብ ዞባ ምዕራብ ኣፍሪቃ ዝነበራ ባይታ ከሲራ ዘላ ፈረንሳ ኣብ ኒጀር ብዝተራሕወላ ርሒባብ ኣብቲ ዞባ እትገብሮ ምንቅስቓስ ክትቅጽል ምዃና እዩ ዝግለጽ ዘሎ ሰራዊት ፈረንሳ ካብ ኒጀርን ቡርኪና ፋሶን እናተበገሰ ኣብ ማሊ ኣንጻር ሽብራውያን ወተሃደራዊ ስርሒታት ከካይድ ምጽኑሑ ዝሕብሩ ጸብጻባት ኣብ መጻኢ ዝካየድ ተመሳሳሊ ስጉምቲ ንሃገራት ምዕራብ ኣፍሪቃ ከየተፋነነን ምስቲ ዞባ ቅርበት ዘለዎም ተንተንቲ ስጋቶም ይገልጹ ካብ ዞባ ምዕራብ ኣፍሪቃ ከይወፀና ሰራዊት ፈረንሳ ኣብ ሰሜናዊ ሸነኽ ማሊ ዶኪኖ ንጸንሐ 4ይ መዓስከር ንሰራዊት ሃገር ረኪቡ እቲ ስጉምቲ ኣካል ናይቲ ፈረንሳ ኣብ ማልያ ወፊራቶን ዘላ ሰራዊት ንምውፃእ ተካይዶ ዘላ ንጥፈታት ምዃኑ ይግለጽ ኣብ ማሊ ኣስታት 5000 ሰራዊት ፈረንሳ ዘለዋ ፈረንሳ ኣቐዲማ ኣብ ጥንታዊት ከተማ ቲምቡክቱን ካልኦት ከባቢታትን ዝነበረ 3 መዓስከራት ከም ዘረከበት ጸብጻባት የረድኡ መንግስቲ ማሊ ኣብ መሬቱ ሰፊሩ ዘሎ ሰራዊት ፈረንሳ ክወፅእ ድሕሪ ምእዛዙ ፈረንሳ ክትወፅእ ምዃና ኣብ ዝሓለፈ ወርሒ ለካቲት ምሕባራ ይዝከር ይኹን እምበር ፈረንሳ ህላዊኣ ኣብ ካልኦት ሃገራት ዞባ ሳሕል ክትቅጽል ምዃና ገሊጻ ኣላ
ኣብ ዞባ ምዕራብ ኣፍሪካ ብሓፈሻ ዞባ ሳሕል ድማ ብፍላይ ዝካየድ ዘሎ ግደማዊ ወተሃደራዊ ምትእትታው ንጸጥታዊ ዘይምርግጋ ናይቲ ከባቢ መሊሱ ከም ዘጋድዶ እዮም ናይ ቀረባ ተዓዘብቲ ዝጠቕሱ ጸጥታዊ ብድሆታት ናይቲ ዞባ ብውህደት ኣባላት ሃገራት ክምከት ከም ዝኽእል ክኢላታት ክገልጹ ጸኒሖም እዮም ንዘተፋንነን ዘሎ ጉዳያት ፍታሕ ንምርካብ ሩስያ ምስ ሕቡራት መንግስታት ኣሜሪካ ዘተኸተካይድ ድልውቲ ምዃና ነጺራ ኣፈኛ መንግስቲ ሩስያ ዲሚትሪ ፔስኮቭ ትማል 22 ሚያዝያ ምስ መደበር ቴሌቪዥን ቻይና ኣብ ዘካየዶ ቃለ ምሕትት እዩ ነዚ ሓቢሩ ፕሬዚደንት ሩስያ ቭላድሚር ፑቲን ወድዓዊ ዘተ ልዑል ደገፍ ከም ዝህቦ ዝሓበረታ ኣፈኛ ኣብ መንጎ ክልቲኡ መንግስታት ብዝካየድ ዘተ ጥራይ መልሲ ዝርከቦም ሓያሉ ጉዳያት ከም ዘለዉ ስትራቴጂያዊ ኣህጉራዊ ርግኣት ከምኡውን ምቁፅጻር ኣጽዋር ገለ ካብቶም ቀንዲ ምዃኖም ድማ ገሊጹ ምስ ህልው ኩነታትን ኣሜሪካ ኣንጻር ሩስያ ትኽተሎ ዘላ ተጻባእ ስጉምታትን ኣብዚ እዋን ዘተ ግብራዊ ዝመስል እኳ እንተዘይኮነ ውዒልካ ሓዲርካ ግን ናብኡ ምምላስ ከም ዘይተርፍ ኣረዲዮም ዲሚትሪ ፔስኮቭ ኣብ መግለጺኡ ኣብ መንጎ ሩስያን ኔቶን ዕጥቃዊ ግጭት ከይካየድ ንዝብል ስጋት ኣብ ዝሃቦ ምላሽ መንግስቲ ሩስያ ክሓልሞውን ከም ዘይደሊ ኣስሚሩሎ ህዝቢ ሩስያ ካብ እዋን ሶቪየት ሕብረታት ሒዙ ኣብ ልዕሊኡ ዝውሰን እገዳታት ናይ ምብዳህ ዓቕሚ ከም ዘጥረየ ኣፈኛ መንግስቲ ሩስያ ኣፍሊጡ ኣቐዲሙ ብዝተወስደ ስጉምታትን ናይ ፖሊሲ ለውጥን ሩስያ ነቲ እገዳታት ክትውድኾን ቁጠባኣ ከተረጋግእን በቂዓ ከም ዘላ እዩ ኣፈኛ መንግስቲ ሩስያ ዲሚትሪ ፔስኮቭ ሓቢሩ ኩናት ዩክሬን ኣብ መንጎ ሃገራት ምዕራብን ሩስያን ከቢድ ምትፍናን ፈጢሩ ከም ዘሎ ይፍለጥ ኣብ ሕቡራት መንግስታት ኣሜሪካ ዋንነት ውልቃዊ ብረት ዝጠንቁ መጥቃዕታትን ቅትለትን ካብ ቀንዲ ጠንቅታት ሞት ኣብ ትሕቲ ዕድመ ምዃኑ ሃገራዊ ማእከል ምቁፅጻርን ምክልኻልን ሕማማት ኣሜሪካ ኣብ ዘውፅኦ መጽናዕታዊ ጽሑፍ ገሊጹ ብመሰረት መጽናዕቲ ኣብታ ሃገር ምስ መጥቃዕቲ ፎኪስ ብረትን ነፍሰ ቅትለትን ዝተኣሳሰር ሞት ካብ 1 ክሳብ 19 ዓመት ኣብ ዝዕድሚኦም ቆልዑን መንእስያትን ብልዕሊ 33 ሚእታዊት ዛይዱ ከም ዘሎ በዚ ድማ ዋንነት ውልቃዊ ብረት ዝዓበየ ቅዝፈት ኣሜሪካውያን መንእስያት ዘወረደ ምዃኑ ክፍለጥ ተኻኢሉሎም ኣብ ኣሜሪካ ልዕሊ 390 ሚልዮን ብውልቂ ዝውነን ብረት ከም ዘሎ ዝገለጹ ጸብጻባት ኣብ ዝሓለፈ ዓመታት ብሰንኩ ዝስዕብ ሞት ብሓደጋታት ትራፊክ ንዝስዕብ ተኸቲሉ ካልኣይ ዝለዓለ ምዃኑ ይግለጽ እንተኾነ ግን ሓደጋታት ትራፊክ ካብ ዓመት ናብ ዓመት ከንቆልቁሉ ካንተ ተራእየ ብመጥቃዕቲ ፎኪስ ብረት ናይ ዝሞቱ ሰባት ቁፅሪ ግን ብ29.5 ከም ዝዛደዮም ዘነጽሮም ኣብ 2020 ብመጥቃዕቲ ፎኪስ ብረት ልዕሊ 45,000 ኣሜሪካውያን ከም ዝሞቱ ሃገራዊ ማእከል ምቁፅጻርን ምክልኻልን ሕማማት ኣሜሪካ ኣብ መጽናዕቱ ኣስፊሩሎም ለበዳ ኮቪድ-19 ካብ ዝኽሰት መጠን መጥቃዕታት ፎኪስ ብረትን ብሰንኩ ዝስዕብ ሞትን ኣብ ኣሜሪካ ከም ዝወሰኸ ዝሕብሩ ጸብጻባት ልዕሊ 7.5 ሚልዮን ማለት ኣስታት 3 ሚእታዊት ካብ ጠቕላላ ብዝሒ ህዝቢ ኣሜሪካ ዝኾኑ መንእስያት ካብ ወርሒ ጥሪ 2019 ክሳብ ወርሒ ሚያዝያ 2021 ኣብ ዝነበረ እዋን ሓደስቲ ወነንቲ ውልቃዊ ብረት ከም ዝኾኑ የረድኦም ብሰንግዚ ኣስታት 5 ሚልዮን ቆልዑ ዝርከብዎም ብገምጋም 11 ሚልዮን ኣሜሪካውያን ንመጥቃዕቲ ፎኪስ ብረት ከም ዝተቓልዑ ይሕበር ኣሜሪካ ዋንነት ውልቃዊ ብረትን ምስኡ ዝተኣሳሰር ሞትን ከይተወገደት ንኻልኦት ሃገራት ብውሕስነትን ጸጥታን ዜጋታት ክትወቅስን ክትከስስን ከም ዘይትኽእል ሓያሉ ኺእላታት ተዓውዲ ክገልጹ ጸኒሖም እዮም ፕሬዚደንት ቻይና ሺ ጂንፒንግ ልኡላውነትን ግዝኣታዊ ሓድነትን ሃገራት ክኽበር ፀውዖም ፕሬዚደንት ፒንግ ነዚ ጻውዒት እዚ ዘቕረበ ብ21 ሚያዝያ ኣብ ቻይና ዝተኸፍተ ዞባዊ ዋዕላ ቦዋ ኣብ ዘመሓላለፎ ናይ ማንዛ መልእኽቲ እዩ ሃገራት ኣብ ውሽጣዊ ጉዳያት ካልኦት ንዝግበር ምትእትታው ብቐንዱ ድማ ናይ መዋእል ዝሑል ኩናት ኣተሓሳስባ ብትሪ ክቃወማ ፕሬዚደንት ፒንግ ኣብ መግለፂኡ ተማሕፂኑ ብዘይካዚ ፕሬዚደንት ፒንግ ብውልቂ ይኹን ቀጽርታት ዝግበር ፖለቲካዊ ውዲት ተቐባልነት ከም ዘይብሉ ኣብታ ኣጋጣሚ ኣተሓሳሲቦም ተጠቃምነት ድርብ ዕያር እውን ክውገድ ከም ዝግባእ ዝጠቐሰ ፕሬዚደንት ፒንግ ፖለቲካውን ወተሃደራውን ዘይምቅዳው ብዲፕሎማስያዊ መንገዲ ክፍታሕ ኣዘኻኺሮም ብተወሳኺ ፕሬዚደንት ሺ ጂንፒንግ ሃገሩ ኣብ ልዕሊ ካልኦት ሃገራት ዝውሰድ በይናዊ እገዳታት ብትሪ ከም እትቃወሞ ብምንጻር ካልኦት ሃገራት ኣብቲ ጉዳይ ተቃውሞአን ከስምዓ ፀዊዖም ቻይና በይናዊ እገዳታት መፍትሒ ፖለቲካዊ ዘይምቅዳው ከም ዘይኮነ ብምጥቃስ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኣብ ልዕሊ ካልኦት ሃገራት ንእትወስዶ ስጉምታት ክትቃወሞም ጽንሓ ዝፍለጥ እዮም
بريطانيان هندن اب نقدي مكلخالن ጸጥታን ዘተኮረ ውዕል ከቲማን እዚ ክልታው ውዕል ቀዳማይ ሚኒስተር ብሪጣንያ ቦሪስ ጆንሰን ማል 22 ሚያዝያ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ከተማ ኒው ደልሂ ኣብ ዘካየዶ ርክብ ተበጺሖም ዝርዝራት ናይቲ ስምምዕ እኳ እንተዘይ ተጠቕሰ ንኽልቲአን ሃገራት ዘርብሕ ኣገዳሲ ምዃኑ ግና ገሊጸን ኣለዋ እዚ ከምዚ ኢሉ እንከሎ ብሪጣንያን ህንድን ክዝትያሉ ንዝጸንሓ كزيتيالو خمسان حزق لطو ناصا نقداو سممع ኣብ መወዳእታ ናይ ዓመት እዚ ክክተም መደብ ከም ዘሎ ፍሊጣን እንዲ ምስ ሩስያ ጥቡቅ ዝምድና ከም ዘለዋ ዝፍለጥ ኮይኑ እዚ ምስ ብሪጣንያ ኸቲማቶ ዘላ ውዕል ነቲ ምስ ሩስያ ዝጸንሐ ዝምድና በኣልቷ ክጸልዎ ከም ዝኽእል ተንተንቲ ይሞቶም ሃገራት ምዕራብ ኣብ ልዕሊ ሩስያ ኩሉ መዳያዊ ጸቕጥን ምፍጣር ወተሃደራዊ ፖለቲካዊ ዲፕሎማሲያውን ቁጠባውን ዘመተታት የካየዳ ከም ዘለዋ ይፍለጥ ኣብ 2021 ኣብ ኣህጉር ኤውሮጳ ሳዕቤናት ክሊማዊ ነውፂ ኣብ ውሽጢ ዝሓለፈ 30 ዓመታት እቲ ዝኸፍአ ምንባሩ ጸብጻባት ኣከባቢ ሓቢሮም ብመሰረቶም ጸብጻባት ኣብ ኣህጉር ኣብ ክራማት ናይ ዝሓለፈ ዓመት መጠን ሙቐት ካብቲ ንቡር ብገምጋም በኣሳት 1 ዲግሪ ሴንቲግሬድ ከም ዝወሰኸ እዚ ድማ ንባርዕ መሮር ማዕበላዊ ዋዒ ዕለቕለቕን ካልእ ባህርያዊ ሓደጋታትን ከም ዘጋደዶ ተፈሊጦም ኣብ ገለ ሃገራት ኤውሮጳ መጠን ሙቐት ናብ ኣስታት 49 ዲግሪ ሴንቲግሬድ በፂሕ ምንባሩ ኣብቲ ጸብጻብ ተጠቒሱሎም ብዘይካዚ ኣብቲ ዓመት እቲ መጠን ትፋእ በከልቲ ጋዛት እውን ክብ ከም ዝበለ ቶም ጸብጻባት ሓቢሮም ብደረጃ ዓለም ንዝሓለፈ 7 ዓመታት ዝለዓለ መጠን ሙቐት ከም ዝተመዝገበለን ምንባርን ይጥቀስ ብንጥፈታት ደቂ ሰብ ዝስዕብ ክሊማዊ ምምዝባል ክሳራታቱ በብእዋኑ እናወሰኸ ይመጽእ ከም ዘሎ ክኢላታት ይሕብሮም ዝኸበርኩም ተኸታተልትና ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም ኣብ ዞባ ሰገነይቲ ሓረስቶትን ቤት ጽሕፈት ሕርሻን ምትለዋቶም ንኽራማት የጻፈፍሎ ጨንፈር ሃገራዊ ማሕበር ሓርበኛታት ስንኩላን ኪናት ኤርትራ ዞባ ደቡብ ንኣባላቱ ናይ ልቓሕ ዕድል ኣመቻችኡ ነበርቲ ምምሕዳር ከባቢ ዓድፋካይ ወፈራታት ምዕቃብ ማይና ሓመድን የካይድሎ ሽበራዊ ጉጅለ አልሸባብ ኣብ ከተማ ሞቃዲሾ ብዘካየዶ መጥቃዕቲ ቦምብ 6 ሰባት ተቐቲሎም መንግስቲ ኒጀር ተወሳኺ ሰራዊት ሃገራት ኤውሮጳ ብሃገሩ ክዋፈር ከም ዘፍቅድ ኣፍሊጡ ሩስያ ምስ ሕቡራት መንግስታት ኣሜሪካ ዘተ ከተካይድ ድልውቲ ምዃና ኣነፂራ ዜና ተፈጺሙ ተሓኑ ዓሎም